سلام تختاتلتي channelنا كلينيك عقبت كم يلهم لو ما عنتون كم تلمود نعهم يمهريو لس حسبكو مدب حيزلكم قريبا له او نايلو ما عنت مدبي قدم صوتاو ركب بفصوم كتبلعوم زيبلكم 4 مغبتات كحبرلكم يه سلمتاي كتبلعوم يبلكمن قلطفكم سلازودو ديوم ولا سكالي اسكاب ناي مدبي فصامه مساي صنيحكم تمهرت توسدولو فلماغنا نمدبنا لايك بمغبار جمرو نቻናልና ሼር ሰብስክራይብ በመግባር استفላለዩ ናይ ጾታው ርክብ ናይ ጣዕና ንሓዳርን ፍቅርን ተምህርቲ ክትወስዱ ስድራ ሆኑ ሰናይ ጻንሒት أتقدمي نبركب قدم مئتاوكم كتبلعو زيبلكم مقبي تشيز ويدما ما جبان بلويو قدم ركب كل شاء تشيز تبلعون تقوينكم سونتكم حماج أنا فتريخ إليو تشيز بلعكم إنها فوري بلايك تاعتون تلقم مالتون قدمي صوتاو ركب أبت الساعة عملو أبت تحساسي لوجزة حماج أنا أب سونتكم كفتريخ إليو بفلاي إزيس أجم حماج زخون أتركبكم نفل ماجزن تقوينو نابنت كل تفقورات بزح نفقر جزح ليفكم أبزا معلت زي ركب تفتسمون تحليكم أبز ግዜ እዚ ሕማቅ ጨና ዝመጽእ እንተኮይኑ ኣብ መንጎኹም ዘሎ ርክብ ዘበላሹ ክኾን ይኽእል እዩ ከም ዝፍለጥ ቺዝ ንማዓንጣና ከምኡውን ንከብድና ዝጠቅም ኣገዳሲ ባክቴርያ ኣብ ውሽጡ ዘለዎ እዩ ግና ቅድሚ ናብ ርክብ ምእታውኩም ነዚ በሊዕኹም ተኣቲኹም እዚ ባክቴርያ እዚ ከብድኹም ክነፍሕ ከብድኹም ድምፂ ከውፅእ ክገብር ዝኽእል እዩ ስለዚ ቅድሚ ናብ ርክብ ምእታውኩም ቺዝ ክትበልዑ የብልኩምን ኣብ መበል ካልኣይ ንሪኦ ቅድሚ ናብ ጾታዊ ርክብ ምእታውኩም ክትበልዕዎ ዘይብልኩም ምግቢ ድማ ቅመም ዝበዝሖም ምግብታት እዮም ቅመም ዝበዝሖም ምግብታት በሊዕኹም ናብ ርክብ ክትኣቱን ተለኹም ኣብ ግዜ ርክብ በዝሒ ካሎሪ ስለነቃጽል በዝሒ ረሃጽ ይወጽእ እዩ በዚ ድማ እቲ ቅመም ኣብ ሰውነትኩም ሕማቅ ጨና ክፈጥር ይገብር ስለዝኾነ ብዝኽኣለኩም ዓቕሚ ቅድሚ ናብ ጾታዊ ርክብ ምእታውኩም ቅመም ዝበዝሖም ምግብታት ክትበልዑ የብልኩምን ነፍቃሪትኩም በዓልቲ ቤትኩም ዝርብሽ ጨና ከውጽእ ስለዝኽእል እዩ ኣብ መበል ሳልሳይ ንሪኦም ምግብታት ድማ ሽኮር ዝበዝሖም ምግብታት እዮም ሽኮር ዝበዝሖም ምግቢ ኣብዚሕኩም በሊዕኹም ናብ ጾታዊ ርክብ ምእታው ሕዚ እውን ብተመሳሳሊ በዝሒ ዘለዎ ረሃጽ ካብ ሰውነትኩም ክወጽእ ይገብር እዚ ረሃጽ ድማ ሕዚ እውን ሕማቅ ጨና ካብ ሰውነትና ክወጽእ ይገብር ሕማቅ ጨና ካብ ሰውነትና ዝወጽእ እንተኮይኑ ኣብ ግዜ ርክብ ኮንፊደንስ ንስእን ኣብ ግዜ ርክብ ሓሳብ ጭንቀት ከምኡውን ኮንፊደንስ ምስኣን እንተሃልዩ መትሎ ደው ዘይክብል ይኽእል እዩ ብኻሊእ ገጽ ድማ ቀልጢፍኩም ከተፍስሱ ዝገብር እዩ ኣብ ደቂ ኣንስትዮ ብተመሳሳሊ ኣብ ግዜ ርክብ ኮንፊደንስ ትስእና እንተኮይንክን ሓሳብ ጭንቀት እንተሃሊክን ብልዕትኽን ይነቅጽ ብልዕትኽን ይደርቕ ራሕሲ ዘይብሉ እዩ ዝኸውን ብልዕትኽን ራሕሲ ዘይብሉ እንተኮይኑ ድማ ርክብኩም ቃንዛ እዩ ዝኾነክን ብፍጹም ድማ ክትዕግብዎን ኣይትኽእሉን እዚ ኩሉ ጸገም ዘምጸልኩም ዘሎ ድማ ቅድሚ ናብ ርክብ ምእታውኩም በዝሒ ሽኮር ዘለዎ ምግብታት ምብላዕኩም ስለዝኾነ በዝሒ ሽኮር ዘለዎ ምግብታት ክትበልዑ የብልኩምን ኖኖ ኣነ ጥዑም ነገር ክበልዕ ይደሊ እየ እንተልኩም ግና ቸኮሌት እንተትበልዑ ዝበለጸ ይሕበር ብፍላይ ዳርክ ቸኮሌት ምብላዕ ዝበለጸ ናይ ጾታዊ ርክብ ጥቕሚ ስለዝህበኩም ዳርክ ቸኮሌት እንተትበልዑ ይምረጽ ኣብ መበል 4 ናይ መወዳእታ ንሪኦ ቅድሚ ናብ ጾታዊ ርክብ ምእታውኩም ክትበልዕዎ ዘይብልኩም ድማ ጨው ዝበዝሖም ምግብታት እዮም ከም ዝፍለጥ መስሎ ንነዋሕቲ ደቂቃት ደው ኢሉ ክጸንሕ ዝሕግዞ ከምቲ ኩሉ ሻዕ ዝዛረቦ ናብ መስሎ ብበዝሒ ደም ክበጽሕ እንተሎ እዩ ዑደት ደም ስሩዕ እንተኮይኑ እዩ እምበር ኣብዚ ጨው ዝበዝሖም ምግብታት ትበልዑ እንተኮይንኩም ነዚ ዑደት ደም የተኣጋግሎ ጨው ናይ ሰውነትና ምንቅስቃስ ደም ይርብሾ እዩ በዚ ድማ እኹል ደም ናብ መስለኹም ከይበጽሕ ይገብር እኹል በዝሒ ዘለዎ ደም ናብ መስለኹም እንተዘይበጽሑ ድማ መስሎ ንነዊሕ ደቂቃ ክጸንሕ ይኽእልን ስለዚ ቅድሚ ናብ ርክብ ምእታውኩም ጨው ዝበዝሖም ምግብታት ክትበልዑ የብልኩምን ነዞም 4 ምግብታት ከይበላዕኹም ናብ ጾታዊ ርክብ እንተኣቲኹም ዝበለጸ ብሉጽ ዕጋባይ ጾታዊ ርክብ ክትሕልፉ ትኽእሉ ኢኹም ነዚኦም እንተዘይበሊዕና ደኣ እንታይ ክንበልዕ እንትብሉ ሰባት ድማ ብተጻራሪኡ ቆጽላ መጽሊ ፍሩት ብፕሮቲን ሪች ዝኾኑ ምግብታት እንተትበልዑ ይምረጽ ቅድሚ ጾታዊ ርክብ ምፍጻምኩም ፍሩት ብፍላይ ኣፕል ድማ ሕማቅ ጨና ሰውነት ስለዘጥፍእ ኣፕል እውን ክትበልዑ ይሕበር ነዚ ምስበልና ነቶም 4 ክትበልዕዎም ዘይብልኩም ምግብታት ዝትክኡ ካልኦት 4 ምግብታት ክሕብረልኩም እቲ ቀዳማይ ምግቢ ዋተርሜለን ወይ ድማ ብርጭቅ እዩ ብርጭቅ ኣብ ውሽጡ ሲትሩሊን ስለዘለዎ ሰራውር ደምና ፍትሕ ክብሉ ይሕግዘና በዚ ድማ ጻኒዕሂትኩም ብዕስፊ ይውስኾ ከምኡውን መስሎ ቀልጢፉ ደው ክብል ይገብር ብፍላይ መስሎኹም ንጾታዊ ርክብ ዘይለዓለልኩም ደቂ ተባዕትዮ ኣብዚሕኩም ብርጭቅ ብልዑ ቅድሚ ናብ ጾታዊ ርክብ ምእታውኩም ቅድሚ 1 ወይ ድማ 2 ሰዓት እንተትበልዑ ድማ ዝበለጸ ዝምረጽ እዩ እቲ ካልኣይ ቅድሚ ጾታዊ ርክብ ምግባርኩም ክትበልዕዎ ዘለኩም ምግቢ ድማ ኣጃ ወይ ድማ ኦትስ እዩ እዚ ምግቢ በዝሒ ቴስቶስትሮን ሆርሞን ብተፈጥሯዊ መንገዲ ዘውስኾ ምግቢ ስለዝኾነ ሰራውር ደምና ጥዕናኦም ዝሓለው ይገብሮ ሰራውር ደምና ጥዕናኦም ዝሓለው እንተኮይኖም እኹል ደም ናብ መስሎ ይበጽሕ እኹል ደም ናብ መስሎ እንተበጽሑ ድማ ከምቲ ቅድም ኢለ ዝሓበርኩልኩም ጻኒሕትኩም ብዕስፊ ይውስኽ
ኣብ መበል ሳልሳይ ንሪኦ ዝንጅብል እዩ። ዝንጅብል ናይትሪክ ኦክሳይድ ብበዝሒ ክምረት ዝሕግዘና ምግቢ እዩ። በዚ ድማ ሰራውር ደምና ስፍሕ ክብሉ ይሕግዘና። ሰራውር ደምና እንተሰፊሖም እኹል ደም ናብ ምትሉ ይበፅሕ። እኹል ደም እንተበፅሑ ድማ ነዊሕ ደቃይቅ ክንፀንሕ ንኽእል ኢና። ዝንጅብል መዓዝ እንተወሰድናዮ ይምረፅ ንትብሉ ድማ ሓንቲ ቁራፅ ንእሽተይ ጥረ ዝንጅብል ምስ ሻሂ ንጎህ ንጎህ ምስታይ እዩ። ቅድሚ ፆታዊ ርክብ ድማ ንዝንጅብል ምስ መዓር ሓዊስኩም ማለት እውን ቅድሚ ናብ ፆታዊ ርክብ ምኻድኩም ቅድሚ 1 ሰዓት መዓር ምስ ዝንጅብል ጌርኩም ብልዕዎ ዝበለፀ ክትፀንሑ ዝሕግዘኩም ብሉፅ መፍትሒ እዩ። ንዝንጅብል ምስ መዓር ምስ ለሚን ከምኡ እውን ምስ ፃዕዳ ሽጉርቲ ብምሕዋስ ብምብላዕ ርኡይ ለውጢ ክትምፁ ትኽእሉ ኢኹም። ኣብ መበል 4 ናይ መወዳእታ ንሪኦ ክትበልዕዎ ዘለኩም ምግቢ ድማ እንቋቁሖ እዩ። ከምቲ ቅድም ኢለ ዝሓበርኩልኩም ብፕሮቲን ሪች ዝኾኑ ምግብታት ቅድሚ ፆታዊ ርክብ ምብላዕ ብሉፅ ጥቕሚ ዝህቡኹም እዮም። እንቋቁሖ እውን ብፕሮቲን ዝተመልአ ምግቢ ስለ ዝኾነ ከምኡ እውን ብቫይታሚን B6 ከምኡ እውን ቫይታሚን B5 ዘለዎ ስለ ዝኾነ ጭንቀት ብምቕናስ ሆርሞናት ባላንስ ይገብር። እዚ ናይ ቴስቶስትሮን ምህርቲ የማሕሾ። ስለዚ ነዊሕ ክትፀንሑ ይሕግዘኩም እሞ ክንደይ እንቋቁሖ መዓልታዊ ክንበልዕ ኣለና እንተኢልኩም ሓደ ወይ ድማ 2 እንቋቁሖ እንተትበልዑ ዝበለፀ ይምረፅ። ስፖርት ትሰርሑ ጂም ትሰርሑ እንተኮይንኩም ድማ 3 እንቋቁሖ ብልዑ። መዓዝ እንተኢልኩም ድማ ኣብ ቁርሲ ሰዓት ወይ ድማ ድሕሪ ጂም ክትበልዑ ዝበለፀ ይምከር። ንመደበይ ቅድሚ ምዝዛመይ ቅድሚ ፆታዊ ርክብ ክትበልዕዎም ዘይብልኩም ምግብታት ከዘኻኽረኩም እቲ ቀዳማይ ቺዝ ወይ ድማ ማጨባ እዩ። እቲ ካልኣይ ዝረኣናዮ ድማ ቅመም ዝበዝሖም ምግብታት ክትበልዑ የብልኩምን። እቲ ሳልሳይ ዝርኢናዮ ዝነበርና ምግቢ ድማ ጨው ዝበዝሖም ምግብታት ክትበልዑ የብልኩምን። ከምኡ እውን ሽኮር ዝበዝሖም ምግብታት ክትበልዑ የብልኩምን። ነዞም 4 ምግብታት ቅድሚ ፆታዊ ርክብ ምብላዕኩም ሕማቅ ጨና ብምፍጣር ንፆታዊ ርክብኩም ዝርብሽ እዩ። ብተወሳኺ ድማ ጨው ዝበዝሖም ምግብታት እንተበሊዕኩም ዑደት ደምኩም ስለ ዘበላሽዎ ናብ ምትልኹም እኹል ደም ከይበፅሕ ብምግባር ፃንሒትኩም ዝቐትል ምግቢ ስለ ዝኾነ ጨው ዝበዝሖም ምግብታት እውን ክትበልዑ የብልኩምን። ነዚ ምስ ረኣና እንታይ ዓይነት ምግብታት ክትበልዑ ከም ዘለኩም ሓቢረ ነይረ። ነዚ ንምዝኽኻር ዝኣክል እቲ ቀዳማይ ዝረኣናዮ ብርጭቕ ወይ ድማ ዋተርሜለን እዩ። ነዚ ብምብላዕ ናይ ፆታዊ ርክብ ፃንሒትኩም ክትውስኹ ትኽእል ኢኹም። ብፍላይ መትልኹም ንፆታዊ ርክብ ዘይለዓልልኩም ደቂ ተባዕትዮ ዋተርሜለን ወይ ድማ ብርጭቕ እንተትበልዑ ርኡይ ለውጢ ከተምፁ ትኽእል ኢኹም። እቲ ካልኣይ ዝረኣናዮ ኣጃ ወይ ድማ ኦትስ እዩ። ሳልሳይ ዝረኣናዮ ዝንጅብል እዩ። ንዝንጅብል ምስ መዓር ምስ ለሚን ከምኡ እውን ምስ ፃዕዳ ሽጉርቲ ሓዊስኩም ብምብላዕ ዘድንቕ ለውጢ ከተምፁ ትኽእሉ ኢኹም። ኣብ መበል 4 ናይ መወዳእታን ዝረኣናዮ ክትበልዕዎ ዘለኩም ምግቢ ድማ እንቋቁሖ እዩ። እንቋቁሖ ብቫይታሚን B6 ከምኡ እውን B5 ሪች ዝኾነ ምግቢ ስለ ዝኾነ ከምኡ እውን ፕሮቲን ዘለዎ ምግቢ ስለ ዝኾነ ናይ ፆታዊ ፃንሒትኩም ብዕፅፊ ዘውስኾ ምግቢ እዩ። ነዚ መዓልታዊ ትበልዑ እንተኮይንኩም ድማ ርኡይ ለውጢ ከተምፁ ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ከዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። እዚ መደብ ናብ ብዙሓት በፂሑ ብዙሓት ደቂ ተባዕትዮ ትምህርቲ ክወስድሉ ንመደብና ላይክ ሼር ሰብስክራይብ ምግባርኩም ከይርሳዕ። ንመደብና ላይክ ሼር ሰብስክራይብ ብምግባር ድማ ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳር ናይ ፍቅርን ሂወት ኢንፎርሜሽን ክትረኽቡ ብክብሪ ሓተኩም። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ።